ተኸታተልቲ ሕሩይ ወለዶ ኣርትስ ሚኒስትሪ፣ ሎሚ ፍልይ ዝበለ መደብ ንወለዲ ዝምልከት ሒዝናልኩም መጺና ኣለና። ኤክስ ሰይጣኒስት ዝነበረ ጆን ሪሜርስ ዝተባህለ ንልዕሊ 25 ዓመታት ንሰይጣን ዘገልገለ ከምዚ ይብል፣ ክርስትያን ኣመንቲ ምስ ደቆም ኮይኖም ንሃሎዊን ከብዕልዎ የብሎምን እዩ ዝብል። ስለምንታይ? ነዚ ንምምላስ ዝገበሮ ቃለ መጠይቕ ኣሎ፣ ብትግርኛ ተርጒምና ኣዳሊናልኩም ኣለና። ንከታተሎ። ክርስትያናት ሃሎዊን ከኽብርዎ ኣለዎም ድዩ? ገለ ገለ ሰባት ልክዕ ከም ካልእ በዓላት ክኸብር ኣለዎ ይብሉ። ግና ናይ ቀደም ኣገልጋሊ ሰይጣን ዝነበረ፣ ሕጂ ግና ፓስተር ጓሳ ክርስትያናት ዝኾነ ጆን ሪሜርስ፣ ኣመንቲ ፍጹም ንሃሎዊን ከብዕልዎ የብሎምን እዩ ዝብል። ቁሩብ እስከ የዕልለና፣ ኣበይ ከም ዝነበርካን ኣብቲ እምነትካ ዝነበረ ናይ ሰይጣናዊ ዝምድናኻን። ወዲ 8 ዓመት ከለኹ እየ ኩሉ ነገር ጀሚረዮ። ኣብ ናይ ኣጋንንቲ ቸርች ብዝለዓለ ናይ ሰይጣን ኣገልጋሊ ዎርላክን ብመንፈሳውያን ጠንቆልቲ እየ ትሬን ገይረ ተለማሚደ። እቲ ዝወሰድክዎ ትሬን ልምምዳትን ድማ ከመይ ገይረ ኣብቲ መንፈሳዊ ዓለም ይገዝእ፣ ኣጋንንታዊ ውዕልን ናይ ዝተፈላለየ ኣጋንንተ ግዝኣትን ርእሰ ሊቃውንትን ኣብ ናይ ቀዳማይን ካልኣይን ሰማይ፣ ነዚ ኩሉ ነገራት ትሬን ገይረ ክሳብ ወዲ 35 ዓመት ዝኸውን። ነፍሰይ ንሰይጣን ሸይጠ፣ ኣብ ሃሎዊን ተመርዕየ፣ ሰይጣናዊ ዝኾነ መርዓ ኣሕሊፈ። ንጓለይ ጓል 11 ዓመት ኮላ ንመንግስቲ ሰይጣን ኣጠሚቐያ። እዚታት እዩ ነይሩ ዝበዝሐ ህይወተይ። ምድቃሰይን ምስትንፋሰይን ከይተረፈ ጥንቆላ እዩ ነይሩ። ብጥንቆላ ነፍሰይ ካብ ስጋይ ይፈልያ እሞ ኣብ ዝተፈላለየ ቦታታት ዞባታትን ወፂአ ይረግም። ነቶም ሰባት ከኣ ብቐሊሉ ይቆጻጸሮም። ካበይ ከም ዝመጻኻ ምፍላጥካን እንታይ ትገብር ከም ዝነበርካ ኩሉ ነገራት ምፍላጥካን፣ ከምዚ ኣመንቲ ንሃሎዊን ከኽብርዎ ክትርእዮም ከለኻ ተስፋ ከም ዝቖርጸካ ኢኻ ትዛረብ። ስለምንታይ እዩ? ኣይፈልጥን እየ። ከመይ ጌርካ ንጎይታ ተታልሎ ከም ትኽእል ኣይርድኣንን እዩ። ከመይ ጌርካ ንየሱስ ተታልሎ? ምኽንያቱ ዓርቢ ስቕለት መጺኦም ሰዓብቲ ሰይጣን ምሳና ከብዕልዎ ኣይትርእዮምን ኢኹም። ሓቀይ ዶ? ምኽንያቱ ኣነሲ ኣብ ሃሎዊን እየ ተመርዕየ። ኣጋንንታዊ ዝኾነ መርዓ ኣሕሊፈ። ስለዚ ንምንታይ ንደቅኹምን ናትኩም ፋሚልን ዝተፈጠርኩምሉ ዕላማን ጽሕፍቶኹምን ብምሉኡ መጻኢኹምን ኣብ ኣጋንንታዊ መሰውኢ ተቐምጥዎ? እሞ ሰባት ንምዝንጋዕ፣ ካረሜለ ንምርካብ፣ ቆልዑት ዝተፈላለየ ዓይነት ኣልባሳት ንምኽዳን እዮም ዝብሉ። ወይስ ትርጉሙ ካብዚ ንላዕሊ ኢኻ ትብሎ? ክሳብ ሕጂ እዚ ነገር እዚ ኣካፊለኩም ኣይፈልጥን እየ። ግና መብዛሕትኡ ካረሜላታት ኣብ ሃሎዊን ዝዕደል ኣብ ዝተፈላለየ ጎደናታት ዘለዉ ጠንቆልቲ እዮም ዝደግሙሉ። ኣብ ናይ ሓደ ሰብ ማዕጾ ከይድካ ኳሕኲሕካ እቲ ሰብ እንታይ ዓይነት ሰብ ምዃኑ ኣይትፈልጦን ኢኻ። ኒው ኤጅ ድዮም ዝለማመዱ፣ ጠንቋሊ ድያ ትፈልጦ ዋላ ሓንቲ ነገር የለን። ገዝኦም ከይድካ ኳሕኲሕካ መንፈሳዊ ሕጋዊ ዝኾነ መሰል ቦታ ኢኻ ትኸይድ ዘለኻ። እቲ ሰብ እቲ ጠንቋላይ እንተኾይኑ ዝተደግመሉ ካራሜላ ይህበካ። ንስኻ ድማ ንገዛኻ ሒዝካዮ ከይድካ ዝተደግመሉ ካራሜላ ናብ ኣካላትካ ተእቱ። ኣንቶኒዮ ሊቫን እቲ ዝለዓለ ኣገልጋሊ ሰይጣን እዩ ነይሩ። ንሱ ድማ ብቓሉ ከምዚ ኢሉ፣ ንኹሎም ኣመንቲ ወለዲ ከመስግኖም ይደሊ፣ ምኽንያቱ ኣብ ዓመት ሓንሳብ ንደቆም ሃሎዊን ከኽብሩ ስለ ዘፍቅዱሎም ኣብታ ናይ ሰይጣን በዓል። ኣዳምን ሄዋንን ሓቢሮም ኩሉ ንኽጠፍእ ሓንቲ ጌጋ ጥራይ እያ ነይራ። ንኤሳው ድማ ሓንቲ ኩነታት ገዲዳቶ በኹርነቱ ከጥፍእ። ሓቀይ ዶ? ስለዚ ስለምንታይ ከምዚ ዓይነት መርገም ናብ ገዛኻ ኣምጺኻ ንደቅኻን ንደቂ ደቅኻን ክሳብ ሳልሳይን ራብዓይን ወለዶ መርገም ተምጽእ? ንኣብነት ንደቅኻ ደቂ 5 ዓመት ምስ ኮኑ ዝተፈላለየ ኣልባሳት ባህ ዘብል እዩ ኢልካ ምስ ከደንካዮም እንታይ ይመስለኩም? ኣዳምን ሄዋንን ኣብ ገነት ብመልክዕን ምስልን ኣምላኽ እዮም ተፈጢሮም። ስለዚ ሰይጣን ድማ ብሽጣሩ ኣታሊሉ ናብ ሓጢኣት የእትይዎም። መንነቶም ድማ ለዊጦም። ሓንሳብ እቲ ኣልባሳት ነቲ ቆልዓ ምስ ከደንካዮ እንታይ ዓይነት ክዳን ኢኻ ትኸድኖ ብዘየገድስ፣ ዋላ ከም ናይ ኖህ ዋላ ከም ናይ ኣቦና ኣብርሃም ኢልካ ክዳን እንተኸዲንካዮ ብዘየገድስ፣ መሰል ውልድነት ናይ ሃሎዊን ባልባሳት መንነት ምቕያር እዩ። ስለዚ ከምኡ ምግባርካ መንነት ናይ ደቅኻ ኢኻ ትቕይር ዘለኻ። እቲ ዝተዘርአ ዘርኢ እንደገና ብኻልእ ቃል እንተዘይቦንቂስካዮ፣ ናብ ንቡር እንተዘይመሊስካዮ፣ እዚ እዩ እቲ ናይ ሰይጣን ሽጣራ። ዋ፣ ስለዚ እዚ ኩሉ ኣብ ዝኸድካዮ ቸርች ኢኻ ሼር ትገብሮ ዘለኻ ማለት እዩ። እወ፣ ኣብ ዝኸድክዎ ከይደ። ምኽንያቱ ኣይፈርህን እየ። ኣነ ዘረባ ኣጸባቢቐ ኣይዛረብን እየ። ምስቲ ናይ ኣምላኽ ትኽክል ነገር እየ ክኸውን ዝደሊ። ሰባት ዋላ ይኸርዩ ብዘየገድስ፣ ብምዝራበይ ግን ተምልጡ ኣለኹም። ብዙሓት ቸርችታት ብጣዕሚ እዮም ዝኹርዩለይ። ንምንታይ ኢኻ ከምኡ ትብል ዘለኻ እዮም ዝብሉኒ። ከመይ ኢለ ክዛረብ ትደልዩኒ ኣለኹም? እግዚኣብሔር እኮ ሓቂ ተዛረብ ኢሉኒ። ኣነ ኸኣ መልእኽተኛ ደብዳቤ ኣብጽሓይ እየ። ሕጂ ክርስትያን ምስ ኮንካ ወንጌላዊ ኢኻ። ስለዚ ነዚ ሕጂ ዘለኻዮ ኩነታት ናይ ህይወትካ ከምዚ ኢልካ ገሊጽካዮ ኔርካ። ኣነ ነዚ ሕጂ ዘለኽዎ ግዜ ንጸላኢ ሕነ ዝፈደልዩ ግዜ እዩ ኢልካ ኔርካ። እወ፣ ልዕሊ 25 ዓመት ዝነበርክዎ ሕነ ፈዲ ኣለኹ። ትፈልጢ፣ ብዙሕ ቦታታት ከይደ ኣለኹ። ሰባት እውን መናፍስቲ ዘለዎም ይወፁ ኣለዉ። ፈውሲ ምንጋፍ እናኾነ እዩ። ኣሜን፣ ኣሜን። ማለት ሲ፣ እዚ ኣነ ሕጂ ዘለኽዎ ህይወት ሲ ኣብ ግብሪ ሃዋርያት ዝነበረት ቤተክርስትያን እዩ ዝገልጽ። ዋው፣ እታ ሰማያዊት ኣሜን። ዝኾነት ቤተክርስትያን። ንዑ እየ ኸኣ ዝገብሮ ዘለኹ። ሓንቲ ሓፍቲ ይዛረባ ነይረ፣ ከምዚ ኢላ መስኪራ፣ ኣስላመይቲ ሰበይቲ እያ። ክጽልየላ መጺኣ፣ ራብዓይ ስቴጅ ካንሰር እዩ ነይርዋ። ንሳ ንእስልምና ክሒዳ፣ ነቲ ዝነበረቶ ኩነታት ክሒዳ ንየሱስ ተቐቢላ። ብድሕሪኡ ናብ ዶክተር ከይዳ፣ ወላ ሓንቲ ምልክት ካንሰር ኣይተረኽባን። እዚ እዩ እቲ ኣነ ዝፈልጦ ኣምላኽ፣ እዚ እዩ እቲ ኣነ ዝፈልጦ የሱስ። ንሱ ኩሉ ግዜ ኣይልወጥን እዩ፣ ሓደ እዩ፣ ዝነበረን ዘሎን ዝመጽእን። ኣሜን፣ ኣሜን። ሰባት ኣለዉ ካብቲ ናቶም ኣጋንንታዊ ማሕበር ወፂኦም፣ ካብ ጥንቁላታቶም ወፂኦም፣ ካብ ውጂ ቦርድ ልምምዳቶም ወፂኦም፣ ካብ ኒው ኤጅ ምርሒታቶም ወፂኦም፣ እቶም ኣብኦም ዝነበሩ መናፍስቲ ተገሊጾም፣ ንሳቶም ድማ ይናገፉ ኣለዉ። እቲ ኣብ ህይወቶም ዝኾነ ምልዋጥ ይረኣየካ፣ ኣብ ገጾም ከይተረፈ እዩ ዝረአ። ፍቕሪ የሱስ ኣብኦም ተጠቕሊሉ ትርእዮ። እዚ ነገር እዚ እዩ፣ ክንድዚ እዩ ዋግኡ ኢልካ ክትዛረበሉ ኣይትኽእልን ኢኻ። ፕራይስለስ እዩ። ኣነ ዋጋ ኣብዚ ኣገልግሎት ምኽፋለይ ምንም ኣይኮነን። እዚ ከምዚ ምግባረይ ከዓ ኩሉ ግዜ ክሳብ ጎይታ ናብታ ናይ ዘለኣለም ቤተይ ዝጽውዓኒ ክገብሮ እየ። ምስ ከድኩ ድማ ስምዕና ሓፍተይ፣ እዛ ዓለም እዚኣ ምስ ገደፍክዋ ንጎይታ ከኹርዖ እየ። ኣብ መንግስተ ሰማያት ድማ ሓጎስ ክኸውን እዩ። Thank you so much for taking the time to talk with us today. God bless you.